ሰላም፣ ከመይ ቀኒኹም ክቡራት ተዓዘብቲ? ሰሙናዊ ፍጻመታት ስፖርት ናይ ውሽጥን ወጻእን ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ዙር ሩዋንዳ 2017 ሎሚ ሰሉስ መበል ሳልሳይ መድረኹ ኣሰላሲሉ ኣሎ። ጸብጻቡ ይስዕብ። ተቐዳደምቲ ካብ ንያዛ ተበጊሱ ኣብ ሩባቩ ዝተዛዘመ ናይ 180.6 ኪሎ ሜትር ውድድር እዮም ኣካይዶም። ኣብ ሰዓት ከኣ 39.765 ኪሎ ሜትር እናረገጹ እዮም ንውድድሮም ሸፊኖም። ኣብ መወዳእታ ከኣ ስዊዘርላንዳዊ ተቐዳዳማይ ክለብ ኢሉሚነን ሳይሞን ፔላውድ ንውድድሩ ብ4 ሰዓትን 32 ደቂቕን 30 ካልኢት ምዝዛም ቀዳማይ ኮይኑ ንውድድሩ ክዛዝም ከሎ፣ ፈረንሳዊ ማቴዎስ ጂኔስ ካልኣይ፣ ሩዋንዳዊ ዲዴር ሙኒየንዛ፣ ኬንያዊ ሱሌማን ካንጋንጊ፣ ኤርትራዊ መትከል ኢዮብ ካብ ዳይሜንሽን ዳታ ከኣ ብ1 ደቂቕን 30 ካልኢትን ድሒሮም ብቐደም ተኸተል ካብ ካልኣይ ክሳብ ሓምሻይ ንዘሎ ተርታ ብምሓዝ ንውድድሮም ክዛዝሙ ከለዉ፣ ኣባል ሃገራዊት ጋንታ ኤርትራ ተስፎም ዑቕባማርያም ካብ ዕዉት 1 ደቂቕን 33 ካልኢትን ድሒሩ መበል ሻድሻይ ኮይኑ ንውድድሩ ፈጺሙ። ካልኦት ኤርትራውያን ተቐዳደምቲ ዘመዝገቦ ውጽኢት ምስ እንምልከት፣ ኣሮን ደብረጽዮን፣ ናትናኤል መብራቶም፣ ኣማኑኤል ጸጋይ፣ ከምኡ ከኣ ሳይሞን ሙሴ ካብ ዕዉት ናይዚ መድረኽ 10 ደቂቕን 14 ካልኢትን ድሒሮም መበል 28፣ 30፣ 32፣ ከምኡ ከኣ መበል 33 ደረጃታት ብምሓዝ ንውድድሮም ፈጺሞም። ስዊዘርላንዳዊ ሳይሞን ፔላውድ ብናይ ሎሚ ዘመዝገቦ ዓወት ተሓጊዙ ንዙር ሩዋንዳ 2017 ብ7 ሰዓትን 50 ደቂቕን 22 ካልኢትን ንምምራሕ ንብጫ ማልያ ካብ ዮሴፍ ኣሩርያ ተቐቢልዋ ኣሎ። ተስፎም ዑቕባማርያም ከኣ ካብ መራሒ ናይዚ ውድድር ብ1 ደቂቕን 29 ካልኢትን ድሒሩ ኣብ ሻድሻይ ተርታ ተቐሚጡ ይስዕቦ። ኣሮን ደብረጽዮን ብ10 ደቂቕን 19 ካልኢትን፣ ናትናኤል መብራቶም ብ10 ደቂቕን 23 ካልኢትን፣ ሳይሞን ሙሴ ብ10 ደቂቕ 23 ካልኢት፣ ከምኡ ከኣ ኣማኑኤል ጸጋይ ብ10 ደቂቕን 29 ካልኢትን ድሒሮም መበል 26፣ 27፣ 28 ከምኡ ድማ 29 ክሕዙ ከለዉ፣ ተቐዳዳማይ ክለብ ዳይሜንሽን ዳታ መትከል ኢዮብ ከኣ ካብ ዕዉት 1 ደቂቕን 38 ካልኢትን ድሒሩ መበል ታሽዓይ ደረጃ ሒዙ ይቕጽል ኣሎ። ንናይ ሎሚ ዓመት ዙር ሩዋንዳ ብጋንታ ሃገራዊት ጋንታ ሩዋንዳ ብ23 ሰዓትን 36 ደቂቕን 9 ካልኢትን ቀዳመይቲ ኮይና ክትመርሖ ከላ፣ ዳይሜንሽን ዳታ ብ1 ደቂቕን 53 ካልኢትን ካልኣይቲ፣ ጀርመናዊት ክለብ ባይክ ኤድ ብ4 ደቂቕን 42 ካልኢት ሳልሰይቲ ኮይነን ይስዕባ ኣለዋ። ሃገራዊት ጋንታ ኤርትራ ካብ መራሒት ናይዚ ውድድር ዘላ ሩዋንዳ ብ17 ደቂቕን 8 ካልኢትን ድሒራ መበል ሓምሻይ ተርታ ተሰሪዓ ናብ ናይ ጽባሕ መድረኽ ክትኣቱ እያ። ሳልሳይ መድረኽ ዙር ሩዋንዳ ጽባሕ ረቡዕ ክቕጽል እዩ። ተቐዳደምቲ ካብ ሩባቩ ተበጊሱ ኣብ ሙሳንዘ ንዝዛዘም ናይ 95 ኪሎ ሜትር ውድድር ከካይዱ እዮም። ክለብ ኤርቴል ክትሳተፎ ዝቐነየ ዙር ፉዙ ቻይና ዝሓለፈ ሰንበት ተዛዚሙ። ተቐዳዳማይ ክለብ ኤርቴል ሚልዮን ኣማኑኤል ድማ ብድምር ግዜ መበል 10ይ ተርታ ሒዙ ንውድድሩ ፈጺሙ። ኣብዛ ሓምሻይ ናይ መወዳእታ መድረኽ ተቐዳደምቲ ኣብ ከተማ ዩንግታይ ዝተሰርዐ ናይ 127 ኪሎ ሜትር ዝርሕቀቱ ውድድር እዮም ኣካይዶም። ኣብ ሰዓት ከኣ 46.562 ኪሎ ሜትር እናረገጹ ከኣ እዮም ናብ ፍጻመ በጺሖም። ኣብ መወዳእታ ኣብ ዘካየዶ ቅጽበታዊ ውድድር ኣውስትርያዊ ተቐዳዳማይ ክለብ ረቲሙ ባንካሪጋ ማሪስ ቦግዳኖቪክ ንውድድሩ ብ2 ሰዓትን 44 ደቂቕን 10 ካልኢትን ምዝዛም ቀዳማይ ኮይኑ ንውድድሩ ክዛዝም ከሎ፣ ዩክሬናውያን ተቐዳደምቲ ክለብ ኮልስ ሳይክሊን ኣካዳሚ ኣንድሬ ኩሊክን ማይካሎ ኮሎኔኮን ከኣ ካልኣይን ሳልሳይን ኮይኖም ንውድድሮም ዛዚሞም። ሜሮን ኣብርሃም፣ ተስፎም ሲራክ፣ ሚልዮን ኣማኑኤል፣ ሚካኤል ሃብቶም ከምኡ ድማ ዳንኤል ሃብተሚካኤል ካብ ዕዉት ናይዚ መድረኽ ግዜ ከይከሰሩ መበል 12፣ 16፣ 46፣ 62 ከምኡ ከኣ መበል 102 ደረጃ ክሕዙ ከለዉ፣ ዘመንፈስ ሰሎሞን ካብ ዕዉት 2 ደቂቕን 44 ካልኢትን ድሒሩ መበል 107 ተርታ ሒዙ ንውድድሩ ከም ዝዛዘመ መርበብ ሓበሬታ ፕሮ ሳይክሊንግ ስታት ኣፍሊጣ። ብውሉል ግዜ ኣውስትራልያዊ ተቐዳዳማይ ክለብ ሚሸልቶን ስኮት ብ14 ሰዓትን 18 ደቂቕን 33 ካልኢትን ዕዉት ብምዃን ንብጫ ማልያ ክውንና እንከሎ፣ ሜሮን ኣማኑኤል ከኣ 1 ደቂቕን 54 ካልኢትን ድሒሩ መበል 10ይ ተርታ ብምሓዝ ንውድድሩ ዛዚሙ። ሜሮን ኣብርሃም ብ2 ደቂቕን 58 ካልኢትን መበል 14፣ ሚካኤል ሃብቶም ብ5 ደቂቕን 40 ካልኢትን መበል 30፣ ተስፎም ሲራክ ብ10 ደቂቕን 11 ካልኢትን መበል 46፣ ዘመንፈስ ሰሎሞን ብ10 ደቂቕን 55 ካልኢትን መበል 49፣ ከምኡ ከኣ ዳንኤል ሃብተሚካኤል ብ17 ደቂቕን 2 ካልኢትን መበል 70 ተርታ ሒዞም ንውድድሮም ዛዚሞም። ብነጥቢ ማሪስ ቦግዳኖቪክ ብ48 ነጥቢ ክዕወት ከሎ፣ ኣብ ናይ ዓቐበት ከኣ ስታንሲላው ባዚኹ ብ38 ነጥቢ ተዓዊቱ። ዳንኤል ሃብተሚካኤል ብ14 ነጥቢ ራብዓይ ተርታ ሒዙ ንውድድሩ ከኣ ዛዚሙ። ክለብ ኮል ሳይክሊን ንውድድራ ብ43 ሰዓትን 27 ካልኢትን ቀዳመይቲ ኮይና ንውድድራ ክዛዝሞ ከላ፣ ክለብ ኤርተል ካብዛ ክለብ ብ5 ደቂቕን 12 ካልኢትን ምድሓር መበል ሓምሻይ ተርታ ሒዛ ንውድድራ ፈጺማ ኣላ። ብፌደሬሽን ቅድድም ብሽክለታ ዞባ ማእከል ተወዲቡ ንሰለስተ ሰናብቲ ክካየድ ዝጸንሐ መምዘኒ ብቕዓት ዝሓለፈ ሰንበት ኣብ ከባቢ ሞኖፖልዮ ተዛዚሙ። ሰለስተ፣ ክልተ፣ ሓደ፣ ሎቕሎቕ፣ ብሩኽ መዓልቲ። ንሰለስተ ሰናብቲ ክካየድ ዝቐነየ መምዘኒ ብቕዓት ቅድም ብሽክለታ ዞባ ማእከል ብሰንበት 12 ሕዳር ኣብ ከባቢ ሞኖፖልዮ ብርክት ዝበሉ ተዓዘብቲ ዝተረኽብሉ ተዛዚሙ። ኣብ ኣህጉራዊ ውድድራት ማለት ጋንታ ኤሪቴል ኣብ ቻይና፣ ጋንታ ሰምበል እውን ኣብ ቡርኪና ፋሶ ስለ ዝቐነየት፣ እዛ ኣብ ሩዋንዳ ትሳተፍ ዘላ ሃገራዊት ጋንታ ከኣ ካብ ዞባ ማእከል ተቖንጪላ ተሓርያ ስለ ዝኸደት፣ ብዝሒ ተቐዳደምቲ ቀዳማይ ዲቪዥን ኣብ 37 እዩ ወሪዱ። 120 ኪሎ ሜትር ንክብድሁ ኣብ መስመር መበገሲ ምስ ተዳለዉ፣ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣበጊስዎም። ሰለስተ ካብ ደንደን፣ ክልተ ካብ ሰምበል፣ ክልተ ካብ ኣስፔኮ፣ ሓደ ካብ ኤሪቴል፣ ክልተ ብውልቂ ዝወዳደሩ ተቐዳደምቲ ስለ ዝመልቑ፣ ልዕሊ 20 ኪሎ ሜትር ከይተጓዓዙ፣ እታ 27 ተቐዳደምቲ ዝሓቖፈት ጉጅለ ኣርኪባቶም። ኩሎም ድማ ከምታ ዝተበገስዋ ብሓባር ብርክት ዝበሉ ኪሎ ሜተራት ተጓዒዞም። ሓደ ካብ ሰምበል፣ ሰለስተ ካብ ደንደን፣ ክልተ ካብ ኣስፔኮ፣ ሓደ ካብ ኤሪቴል፣ ሰለስተ ድማ ናይ ውልቂ ተቐዳደምቲ ዝሓቖፈት ጉጅለ ዝፈተነቶ ናይ ምምላቕ ስጉምቲ ዘተስፉ ስለ ዝነበረ፣ ናህራ ኣብ ዘዛየደትሉ ምስ ዓባይ ጉጅለ ኣብ ልዕሊ 30 ካሊት ተፈንቲታ ውድድራ ዛዚማ። ኣብዚ ናይ መዛዘሚ ውድድራት ናይ ቀዳማይ ዲቪዥን ዝሰገረ ውሉድ ተቐዳዳማይ ጋንታ ሰምበል መድሃኔ ወልዱ ነታ ምስኡ ዝወዓለት ጉጅለ ብቕጽበታዊ ውድድር ብምስዓር ቀዳማይ ወጺኡ። ሃብቶም ሓድሽ ካብ ደንደን ካልኣይ፣ ናሆም መልኣከ ካብ ኣስፔኮ ሳልሳይ፣ ሰመረ ዓንደማርያም ካብ ኣስፔኮ ራብዓይ፣ ሃኒባል ተስፋይ ካብ ኤሪቴል ሓምሻይ፣ መስፍን ወልዳይ ካብ ደንደን ሻድሻይ ብምውጻእ ተዓዊቶም። ክቡር ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያ እዩ። ኣርባዕተ፣ ሰለስተ፣ ክልተ፣ ሓደ፣ ንቕሎ ብሩኽ መዓልቲ። ነመስግነካ ክቡር ኣመሓዳሪ። ኣብ ናይ ደቂ ኣንስትዮ ምስ እንዕዘብ ከኣ 20 ተቐዳደምቲ እየን ኣብ መበገሲ ውድድር ተረኺበን። ካብ ዝሓለፈ ሰናብቲ ዝወዳደሮ ዝነበራ ብዝሒ ኪሎ ሜተራት ድማ ብ10 ሚእታዊት ዝቐነሰ ማለት 60.8 ኪሎ ሜተር እዩ ተሰሪዑለን። ኣብዛ ውድድር ምኩራት ተቐዳደምቲ ነተን ሓደስቲ ተቐዳደምቲ ሓቒፈነን ብዘገምታ ብምጉዓዘን ንተዓዘብቲ ኣቕሒረን እየን። ኣብቲ ብእኩብ ዝገብሮ ቅጽበታዊ ውድድር ድማ ደሴት ኪዳነ ካብ በሪኽ ቀዳመይቲ፣ ዲያና ዳዊት ካብ ዓራ ካልኣይቲ፣ ዮርዳኖስ ርእሶም ካብ ደንደን ሳልሰይቲ፣ ትዕግስቲ ገብረህይወት ካብ ጋላ ነፍሒ ራብዐይቲ፣ ኣርሴማ ግርማይ ካብ ደንደን ሓምሸይቲ፣ ሊድያ ምስጉን ካብ ዓራግብ ብምዃን ተዓዊተን። ሰለስተ፣ ክልተ፣ ሓደ፣ ንቕሎ ግርማይ። ተቐዳደምቲ ካልኣይ ዲቪዥን 76 ኪሎ ሜተር እዮም ብመሳጢ ዝኾነ ብቕዓት ኣካይዶሞም። ነዞም 68 ዝቑጽሮም ተቐዳደምቲ ዝሰዓረ ኸኣ ተቐዳዳማይ ክለብ ኤርቴል ናትናኤል ተስፋጽዮን እዩ። ቢንያም ግርማይ ካብ ኣስፔኮ፣ ናትናኤል ኣብርሃም ካብ ደንደን፣ ናትናኤል ተስፋኣለም፣ ያዕቆብ ደበሳይ ካብ ኤርቴል፣ ኣቤል ሮቤል ካብ ሰምበል ካብ ካልኣይ ክሳብ ሻድሻይ ብምውጻእ ተዓዊቶም። ተቐዳደምቲ ሳልሳይ ዲቪዥን ዝተመደብሎም 60.8 ኪሎ ሜተር ውድድር ንምክያድ ኣንጊሆም እዮም ኣብ መወዳደሪ መስመር ተረኺቦም። ተቐዳዳማይ ጋንታ ናትና ሳሙኤል ተወልደ ቀዳማይ ኮይኑ ክዕወት ከሎ፣ ናሆም ዘርኣይ ካብ በሪኽ፣ ያፌት ዳንኤል፣ ገብረህይወት የማንን ብውልቂ፣ ሃኒባል ኣብርሃምን ኣብርያኖስ ግርማይ ካብ ዋርሳይ ድማ ካብ ካልኣይ ክሳብ ሻድሻይ ብምውጻእ ውድድሮም ዛዚሞም። ፌደሬሽን ቅድም ብሽክለታ ዞባ ማእከል ብዘውጽኦ ሰሌዳ ውድድር 24 ሕዳር ተቐዳደምቲ ቀዳማይ ዲቪዥን ዙር ዞባ ማእከል ማለት ናይ በረኻ ውድድር ኣስታት 180 ኪሎ ሜተር ዝሽፍን ተካይዱ፣ 26 ሕዳር ድማ ኩለን ዲቪዥናት ዝሳተፎ መዛዘሚ ኣብ ከባቢ ሲነማ ሮማ ከካይድ ምዃኑ ህዝባዊ ርክባት ፌደሬሽን ቅድም ብሽክለታ ዞባ ማእከል ኣፍሊጡ።